ሼፍ ግን በዚህ ዓገበን ነታ ሓኪም በቲ ናይ ልቢ መበራበሪ ብኤሌክትሪክ ትሰርሕ ማሽን አልዒሉ ኣብ ልቡ ክገብረሉ ኣዘዞ ብውድብኡ ድማ ናብቲ ሊፍት ወርወሮ እቶም ፖሊስ ምስ ቀረብዎ ድማ ምትኳስ ጀመረ ነቶም ኣብ ውሽጢ ሊፍት ዝነበሩ ንኩሎም ኣባረሮም ድሕሪ ዝበዓሉ ንነብሱ ፀረ ባክተርያ ክወግእ ጀመረ ይኹን እምበር ኣብ ነብሱ ዝነበረ መርዚ ሙሉእ ብምሉእ ካሕውየሉ ኣይከኣለን ሼፍ ሕጂ እውን ጉያ የቋረፀ እቲ መድሃኒት ብጣዕሚ ሓይሊ ስለ ዝሃቦ ሱቕ ኢሉ ክጎይ ጀመረ ንሓኪሙ ደው ኢሉ ረኸቦ እቲ ዝነገሮ መድሃኒት ለውጢ ከም ዘይገበረሉ ነገሮ እቲ ሓኪም ድማ ካብዝን ላዕሊ መድሃኒት እንተወሲዱ ክቐትሎ ከም ዝኽእል ክሳብ በዓሉ ዝረኽቦ እውን ዝኾነ ዓይነት መድሃኒት ንኸይወስድ ኣጠንቅቖ ቀፂሉ ሼፍ ኣብ ጎደና ስእሉ ተዘርጊሑ ተደላዪ ምዃኑን ተዓዘበ ድሕሪ ናብቲ በዓል ሞቶ ፖሊስ ከይዱ ሽጉጡ መንጢሉ እታ ሞቶ ኣሽከርኪሩ ሒዝዋ ጠፈ ሼፍ ርእሱ ትኽክል ኣይነበረ ክልተ ኢዱ ፈኒዩ ድማ ኣብ ልዕሊ እታ ሞቶ ጠጠው ኢሉ ዓይኑ ሸፊኑ ክዝውራ ጀመረ ከም ውፅኢቱ ድማ ምስ ናይ ሓደ ሬስቶራንት ሴድያታት ተጋጭዩ ተገማጢሉ ወደቕ ንዝተወሰነ ካልኢታት ርእሱ ስሒቱ ነበረ ሞባይሉ ምስ ተደወለት ግን ተበራበረ ዝደወለትሉ ድማ ሰበይቱ ኤቢ ነበረት ቴሌፎን ዘይመልዓልያ ምኽንያት ድማ ደቂሳ